ሃብተ ሓወይ ሰላም በሎ። ሃብተ በዓል በትሪ። ገንዘብ ዘለዎ ሰብ ሓሓሊፉ ዋሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ገንዘብ ዘለዎ ሰብ ሓሓሊፉ ዋሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ኣቲ ሓፍተይ ምርዓውኒ ዶ? ይቕረ በለለይ ሓወይ፣ ይቕረ በለለይ፣ ይቕረ በለለይ። ኣታ ይቕረ በለለይ ተሳለይ ዝሓወይ እስከ ተሳለይ፣ ተሳለይ ደመይ ከይተፍልሓኒ። ኣእዳወይ ሰባቢርካ ይቕረ በለለይ። ተስእ እስከ በጃኻ ደመይ ከይተፍልሓኒ። ሕማቕ ኣይትዛረብ ዝሓወይ መዓረይ። ሕማቕ መዓልቲ ውዒለ፣ ስሕታን ውዒለ፣ መዓልቲ ውዒለ፣ ውዒለ ዝሓወይ መዓረይ። ተጋግየ እኮ እየ ዝብለካ ዘለኹ። እንታይ እሞ፣ ምሽካሉ፣ ባዕ፣ ኣታ የለይ። ኣታ ተሳለይ በጃኻ ኢልካ፣ ባዕ። ደሓን ሃብተ፣ ተስእ እሞ። ተስእ ሃብተ፣ ኮፍ ኢልኩም ትዘራረቡ። ዋይ፣ ዋይ፣ ዋይ። ኡፍ። ኣበይ ትፈልጥኒ ኢኻ ትሃርመኒ? ሰብ ኣበይ ይፈልጦ እዩ ዘይበሃል? የግዳስ ተጋግየ። ሕማቕ መዓልቲ ውዒለ ዝሓወይ። ኣንታ ዘይሰምዖ ዘይብለይ። ሰብ ኣበይ ይፈልጦ ኢልካስ ክትሃርመኒ? ዝፈልጠካ መሲልዎ እኮ። ደሓር ከኣ እስኻ ደይበጻሕካዮ ሰብ ኣለካ ድዩ? ገለ ጌርካዮ ትኸውን። ዘይንፋለጥ? ቅድሚ ሕጂ ዘይፈልጠኒ ስታ ኮነ ሃርመኒ። ንዓሞ ዝሓወይ፣ ህድእ እንዶ በል። ኣነ ንዓኻ ኢለ ኣይወፈርኩን። ኣጋጣሚ ጎፍ ኢልካኒ። ኣነ ኸኣ በትሪ ዕል ይበልካ። ኣንታ ዋላ ጎፍ በልካ። ኣበይ ትፈልጠንስ ትሃርመኒ? ተጋግየ እኳ ኢለካ። ደሓራይ ከኣ ንሚሚ ስዕማ ምስ ረኣኹኻ ደመይ ፈሊሑኒ ሽዑ። በየነ፣ ተጋግየ እኳ ይብለካ ደሎ። ክንደይ እዋን ዲኻ ንስኻ ተጋግየ ኢልካ ተገዲፍልካ ደሎ? ስቕ እሞ በል እስኻ። ንሚሚ ሰዓማ፣ ንትርሓስ ሕቆፋ፣ ንበላይነሽ ይጽረፋስ እንታይ ይምልከተካ? ኣንታ ሓወይ፣ ናይ ትርሓስን በላይነሽን ኣበይ ይፈልጠኒ ኢለ እየ ዝምልከተኒ። ኣነ ናይ ሚሚ እዩ ዝምልከተኒ። ቅድሚ ሕጂ ሚሚ ገንዘብ ኣታሊላቶ ነይራ። ብኸመይ እየ ሃሪምካ? እሞ ሚሚ ኣታሊላትኒ ኢልካስ ንዓይ ክትሃርመኒ? ተደሊኻ ንዓ ጨፍጭፋ። ኣንታ ደሓር ተጣዒሰ እምበር ንዓ ዘይገደፍኩላ። ኣይ ሰባቢረያ እንዴ። ደሓን ሕጂ ኩሉ ሓሊፉ እንድዩ። ይቕረ በለለይ ይብለካ ኣሎ፣ ይቕረ በለሉ። ሕደገሉ በቃ። ኣነ ሕማቕ እንዲ ሓሲበልካ ነይረ፣ ኣሲረልካ ነይረ። ብደቡብ፣ ብሰሜን፣ ብምዕራብ፣ ብኩሉ እንዲ ኣሲረልካ ነይረ። ሕጂ ግን ኣብ ዘይደመይ ንኸይኣቱ ኢለ ይቕረ ኾንካ። ድሕሪ ሕጂ ግን እብለካ ኣለኹ፣ ዋላ ጎፍ ተይልካኒ። እንቋዕ ይቕረ ኾንካ በልካኒ እምበር፣ ድሕሪ ሕጂ እንታይ ክደግም? ወስ እኮ ኣይብልን። ምሽ ወስ ክትብል? ኣብ ኢድካ በትሪ ሒዝካ ከይርእየካ። ወዲኻ ኣለኻ ሕጂ ንዓ ውጻእ። ናበይ ክወጽእ? ትኸይድ ገዛኻ ዲኻ እንዳኣትነኻ እንታይ ፈሊጠልካ ኣነ? ገዛይ ደኣ ከመይ ኢለ ክኣቱ? ክሳብ ኣደይ ትዝሕልሲ ኣብዚኣ ምሳኹም ደኣ ክቕኒ። ኣቤት? ኣበይ ክትቅኒ? ኣብዚኣ ምሳኹም። ጥራይ ኢደይ ደኣ እሞ ከመይ ኢለ እየ ገዛይ ክኣቱ? ኣታ ሓወይ፣ ጥራይ ኢድካ ዲኻ? ጥራሕ ነብስኻ ዲኻ? ኣይምልከተናን እዩ፣ ገዛና ጥራይ ግደፈልና። ኣይ፣ ሕማቕ ኣይትዛረብ ዝሓወይ። መጽለሊ ስኢነ እናበልኩኻ፣ ደሓር ከኣ ገዛ ገዛ ኣምላኽ እንድዩ። ዝተሸገረ ተጽለልካዮ ኸኣ ኣምላኽ ዝሕጎስ። ኣታ ሰሚዐልካ ኣለኹ በጃለካ። ኣታ ቁሩብ ከይትሓፍርኒ ኢኻ። ሃራሚ ሓቒፍካ ክሓድር? መን ዶ ሓቒፍካ ንሕደር ኢልካ እዩ? ኣብዚኣ መሬት ዋላ ኣንጺፈ ዘይሓድር። ደሓን ሃብተ፣ ንክልተ ሰለስተ መዓልቲ ምሳና ክትሓድር ኢኻ። ድሕሪኡ ግን ዓድኻ ትኸይድ። እንጀራ ዝግብላዕ ኣደይ ክሳብ ትዝሕል ደኣ የዕቁቡኒ እምበር፣ ድሕሪኡስ ኣምላኽ ይፈልጥ። ናይ ብልብኻ ዲኻ? እንታይ ኣብዚ ገለ ምሳና ከተሕድሮ ትሓስብ ኣለኻ? ተሸጊርና ረኣኻዮ እሞ እንታይ ግበር ትብሎ ኣለኻ? ደሓር ከኣ ሎሚ እንተ ዘይተጸገምካ ጽባሕ ክትጽገም እንዲኻ። ዓለም እኮ እናተሓጋገዝካ እዩ። እሞ ሃራሚ ኢኻ፣ ከትካት ኢኻ፣ ሰባሪ ኢኻስ ሓቒፍካ ሕደር ትብለኒ ኣለኻ? እሞ ደይ ንክልተ ሰለስተ መዓልቲ እዩ። በርኣያ ስላሴ ዝተፈጥረ ሰብ እናረኣኸ ተጸጊመ እናበለካስ ክትጭክነሉ? ኣታ ከመይ ኢኻ ተስኻ? ንዓኻ ደኣ ካብኡ ፈለየ ዘይርእየካ። ኣነ ኣብዚ ገዛ ከለኹ፣ እዚ ወዲ ብዛ ገዛ ሓዲሩ እንተርእየዮ፣ ቤቢ ሞይትካ ኣለኻ በለኒ። ስጋ ኮምብላየይ። ኣይ፣ ኣይ፣ ኣወጢዐ እንዴ? ደሓን፣ ደሓን፣ ሃብተ፣ እዚ ስቕ ኢሉ እዩ። እዚ ገዛ ንኩላትና ማዕረ እዩ ዝብጽሓና። ንስኻ ከኣ ተሸጊርካ ኣለኻ፣ ኣብዚ ክልተ ሰለስተ መዓልቲ ክሳብ ዝኾነ ዝኾን ምሳና ክትቅኒ ኢኻ። ኣይ፣ ኣንታ ብሩኽ እንዲኻ ንስኻ ደኣ፣ ወዲ ኣምላኽ። ብሩኽ ወዲ ብሩኻት። ብሩኽ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። እንታይ ክትብልኒ ዘለኺ ኣይተረዳንን። እስከ ቁሩብ ኣነጺርኪ እስከ ንገርኒ፣ እንታይ ኢኺ ትብልኒ ዘለኺ? ዋ፣ ኣንቲ ሳንድራ፣ ክንደይ ዘረባ ምድጋም ትፈትዊ ኢኺ። ገዛስ ውጽእ ተባሂለ፣ ገዛ ክሬስ ውጽልና ብሉኒ ኣለዉ። እሞ ዋና ገዛ ክውጽእ እንተበለክስ ንዓይ እንታይ ግበር ትብልኒ ዘለኺ? መቸም ገዛ ግዝእለይ ከም ዘይብለኪ ጥዑይ ጌርኪ ትፈልጢ ኢኺ። ተጨኒቐ እኮ እየ ዝዛረበኪ ዘለኹ። እይ፣ ኣቲ ንስኺ እንታይ ኢኺ ብሪሞት ትንቀሳቐሲ ሮቦት? ቁሩብ ፍንሕንሕ ክትብሊ ትኽእሊ? ናበይ ገጸ እሞ ፍንሕንሕ ክብል? ኩሉ ነገር ኣንጻረይ ይኸይድ ከም ዘሎ ምሽ ትርእዪ ኣለኺ? ንስኺ ኢኺ ኣንጻር ሰብ ትኸዲ ዘለኺ። ቁሩብ እንታይ ኮይኑ ኢሉ ኢኸ ውጽለይ ዝብለኪ ዘሎ? ዋ፣ ገዛ ክራይ ክፈሊ ናይ ሓሙሽተ ወርሒ ኢልኒ። የብለይን ኢለዮ፣ ሽዑ ውጽለይ ኢልኒ። እውይ፣ ዘይሰምዖ ዘይብለይ። ወቲ፣ ቁሩብ መኽፈሊ ክራይ ገዛ ክትስእኒ? እቲ ቀንዲ ነገር እኮ ንሱ ኣይኮነን። መጀመርታ እዘን ናይ ሓሙሽተ ወርሒ ክፈልየን። ብድሕሪኡ ኸኣ ክትውስኺ ኢኺ ኢልኒ። ዋ፣ ኣነ ካበይ ኣምጺአ ክውስኾ ደልዩ? ዘይፈልጥ ወሊደኪ ድየ? ኣቲ፣ ኣቲ ቁሩብ ክትሓስቢ ትኽእሊ? ገዛ ክራይ መኽፈሊ ስኢና ተሰጒጋ ክትበሃልስ ኣየሕፍረክን? ኣኽ፣ ወይ ሃብተ ዝገበርካኒ። እዚ ኩሉ ከዓ ብሰንኪ እታ ሃፍተ እዩ። ኣቲ ንሱ ደኣ እንታይ ገይሩ ምስኪናይ ዘለዎ ኣኽሎ። እሱ ተዘይጥፍሽ እኮ ሕጂ ዋና ገዛ ኣብ ዘረባይ ምብጻሕክዎን። ኣቲ ንስኺ ብነብስኺ ፈዛዝ ኢኺ። ብውሕዱ ብውሕዱ ከም ሃብተ ሸውዓተ ክህልዉኺ ነይርዎም። ኣቲ እሞ ምዃን እንድዮም ደኣ ኣበዩኒ። ሓንሳእ ገንዘብ ምስ ወሰድካሎም ብኣ ገይሮም ሰንቢዶም እንዳኸዱ። ኣታ ሓሰይ ጸበቅክሎምን። ወድን ከልብን ከዓ ድርስ ድርስ ተበልካዮም ጽቡቕ። ንስኺ ግን ብነብስኺ ፈዛዝ ኢኺ። ደሓን ሕጂ ጥራሕ እንታይ ንግበር? ኣነ ማራ እየ ተጨኒቐ ዘለኹ። እንታይ እሞ ክንገብር ኢና? ወላ ነቲ ዋና ገዛ ባዕለይ ክዛረቦ። ቅንዲ ኢላ ክትበኪ እያ ተጸበያ ቁሩብ ክብሎ። ኦይ፣ ኣይሰማዕክን እዩ። ከምኡ ዳ ኢለዮ እንዴ? ካልእ ጥራሕ ንሕሰብ። ካልእ ደኣ እሞ እንታይ ክንሓስብ? ዋላ ምስ ሃፍታ ገዛ ክቕመጥ እምበር ካልእ ደኣ እሞ እንታይ ክገብር? ኣበይ? ኣብታ ገዛይ? ሚሚ፣ እሳ ደኣ ንዓይ እኳ ዘይኣኸለትንስ ከመይ ጌርና ክልቴና ክንቅመጣ? ዋ፣ ሳንድራ፣ እሞ ናበይ ደኣ ክትድርቢኒ? ኣነስ ሕራይ እንታይ ይኹን? ኣብዛ ሕጂ ሰዓትስ እንታይ ይኹን? ኣነ ኸ እንታይ ይኹን? እዞም ኩሎም ኣጋይሸይስ ኣበይ ይቀበሎም? እንታይ ይኹን ኣነ ኸ? ዋ፣ ሳንድራ፣ ካባይ ንላዕሊስ ኣጋይሽ ክዓብዮምኺ? እዚ እኮ እዩ ጸገምኪ። ክብሪ ጋይሽ ስለ ዘይትፈልጢ እኮ ኢኺ መኽፈሊ ክራይ ገዛ ስኢንኪ ዘለኺ። እሞ እንታይ? ካባይ ካብ መሓዛኽስ ኣወዳት ዓብዮምኺ ማለት ድዩ? ንሶም ዘይኮኑስ ንዓይ ጅቦም እዩ ዘገድሰኒ። ገንዘብ ከኣ እንተኣኽቢርካዮ እዩ ዘኽብረካ። እሞ ደሓን፣ ዋላ ኣብቲ ኣጋይሽ ገለ ዘለዉኺ ኣብ ገሊኡ ይኸይድ። ሕጂ ጥራሕ ምሳኺ ክኸውን። እንታይ ደኣ ክንገብር? ኩሉ ነገር ብስምምዕ ክትገብሮ እንከለኻ እዩ ጽቡቕ። ሓራይ ኣጋይሽ እንተመጺኦምኒ ግን ብዘይ ዝኾነ ዘረባ ሰላሕ ኢልኪ ደገ ኺዲ። ተረዳዲእና? ኣበይ ከ ደኣ ክኣቱ? ደሓን፣ እስካዕ ዝኾነ ዝኸውን፣ ከም ዝበልኪ ይኹን። ክሳብ መዓስ ኢኺ ጓለይ ልቢ ከይገበርኪ ክትነብሪ? ቁሩብ መልክዕኪ ክትጥቀምሉ ትኽእልን? እሞ እንታይ ክገብር ነይሩኒ? ዋና ገዛይ ትፈልጥዮ፣ ሓደ ጠረው እዩ። ኣቲ ብነብስኺ እምበር ፈዛዝ ኮንኪ። ክትኣትውን ክትወጽን ከለኽን ኢዱ ምዕጉርቲ ድርዝርዝ ተብልዮ እኮ ውጺ ምበለኪ። ኦ፣ ሰበይቱ ትፈልጥያ ዲኺ? ኖንዶ ክደርዞ በይኑ ከማን ደገ ኣይትሰዶን እያ። ወላ ኣይትድረዝዮ። ፍሽኽ እንዳበልኪ ዲኺ ገለስ ትሰልብዮ? ሰበይቱ ስለ ዘይፈለጥኪ እያ። ሓንቲ ቀራን እያ። እዚ ውጽእ ዝብለኒ ዘሎ ከማን እሳ ስለ ዝለኣኸቶ እያ። ኡፍ፣ ከይወለድኩ ምስ ቆልዓ ምንባር ፈቲነዮ። ኣቲ ዳርጋ ቆልዓ ዘዕቢ ዘለኹ እኮ እዩ። እንታይ ማለትኪ እዩ? ሕጅስ ቆልዓ ኢኺ ዲኺ ትብልኒ ዘለኺ? ኣቲ ቆልዓ ሓይሽ። ቆልዓ ደኣ እናዓበየ ክኸይድ ከሎ ከማን ይልብም። ንስኺ እኮ እንዳዓበኺ እኮ ኢኺ ትዕሽዊ። እንታይ እሞ፣ ሕጂ ደሞ ተሓባበርኒ እንዳበልኩኺ ነዚ ዘረባ ምጻር ክስእን ኮይነ? እምበር ከ እንታይ ክትገብሪ? ዋ፣ ሳንድራ እኮ መሓዛይ ኮንኪ እምበር ዓዘራኺ እኮ ኣይጽወርን እዩ። ባህሪ ሰብ እዩ ከምኡ። ሰብ እቲ ሓቀኛ ባህሪ ተነጊርካዮ ትጎጥዮ ዘለኻ እዩ ዝመስሎ። ነጊረኪ እኮ፣ እንዳ ተሓባበርክኒ ወላ ሓንቲ ይብለክን እየ። ድላይኪ በልኒ። ኣቲ ድላየይ ደኣ ብሕጂ እንድየ ክብለኪ፣ ሕጂ ጥራይ ስራሕ ኢልኪ ገዛ ሓሊፍኪ፣ ኣቑሑት ሓጻጺብኪ፣ ምሳሕ ሰሪሕኪ ገዛ ኣብ ፖስቶ ጌርኪ ጽንሕኒ። ዋ፣ ሳንድራ፣ ገና ከይኣተኹስ ኣቑሑትን ገለን ክተሕጽብኒ? ርሂጽካ ምብላዕ ተላመዲ ሓራይ። ስራሕ ኣለና ኣጻይፈ ክሳብ ዝመጽእ ግን ጉዳይ ጌርኪ ጽንሒ። ደሓን መዓልቲ ኣለዎ እኮ። ኣበይ ደኣ ክኣቱ? ኢደይ ኣቑሑት ገለ ከድኣ ወደይ ክሓጽብ። ዋይ፣ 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 ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ዋይ፣ ገንዘብ፣ ገንዘብ ዘለዎ ሰብ። ፎሮፎር ምስ ዝህልወና ወይ እውን ጸጉሪ ርእስና ምምሻጥ ዝኣበየና ምስ ዝኸውን፣ ኣጎር ሻምፖ ተጠቒምና ክንፍወስ ንኽእል። ኣጎር ኦርጋኒክ ሻምፖ ካብ ዓካት፣ በለስ፣ ሼባታ፣ ኮኮባታ፣ ማንጎባታ፣ ዕረ፣ ጋባ፣ ኣበሱዳ፣ ናዕናዕን ካልእን ተጸቒጡ ዝዳሎ ኮይኑ፣ ካብ ኬሚካልን ጨናን ንጽህንኡ ዝሓለወ ኣዝዩ ብሉጽ ሻምፖ እዩ። ብኣጎር ሳሙና እንዳተሓጸብና ምስ እንጥቀመሉ፣ ተፈጥሮኣዊ ዘይቲ ርእስና ከይተንከፈ ረሃጽን ርስሓትን ይኣሊ። ፍርያትና ኣብ ዩናይትድ ኪንግደም ዝፈሪ ኮይኑ፣ ክትሸጡ ኮነ ከተከፋፍሉ ምስ ትደልዩ፣ በዚ ሕጋዊ ኣድራሻና ክትረኽቡና ትኽእሉ። ብቐጥታ ንምእዛዝ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድካ ምእዛዝ ይከኣል። ኣይተኸ ኣንታ ከም መዓልካ ይብሉ ሰብ ቤት የብሉን ኢልካስ ህሩግ ትብል? መን ኢኻ እስኻ? እንታይ ዝኾንካ ኢኻ? ንስኻ እምበር እንታይ ዝኾንካ ኢኻ? ክፉት ገዛ ረኺበ ኢልካስ ድርግም ትብል? ኣይፈለጥኩኻን። መን ኢኻ? እንታዋይ ኢኻ? ብደገ መጺኻ ደኣ ከመይ ኢልካ ትፈልጠኒ? የግዳስ እንታይ ኢኻ ደሊኻ? እንታይ ዝኾንካ ኢኻ? እስኻ እምበር እንታይ ደሊኻ? ኣንጭዋ ደገስ ነንጭዋ ገዛ ተውጽኣ ድዩ ዝበሃል? ኦ፣ ንስኻስ ጥዑይ ኣይኮንካን። ሕጂ ኣንጭዋ ክትብለኒ? ሰራሕ ኢልካ ውጻእ። ካልእ ከይተዛርበኒ ሰራሕ ኢልካ ውጻእ። ናበይ ክወጽእ? እንታይ ይዛረብ ደሎ? ኣንታ ሓወይ ውጻእ እብለካ ኣለኹ። ሰብ ገዛ ስለ ዘለዉ ደሓር ኣይተመለስ። ኣይወጽእን ኣታ። መን ኢኻ እንታዋይ ኢኻ ዘይፈለጥካስ ተገልቢጥካስ ውጻእ ኢኻ ትብለኒ? ኣንታ ሓወይ ኣብ ደስ ይጻኒ ከይተውዕለኒ። ውጻእ እብለካ ኣለኹ። ብሰላምካ ውጻእ። ኣንታ እንታይ መዓት እዩ ወደ? መን እዩ ኢቲካ ናብዚ ገዛ ንዓኻ? ኣይምልከተካን እዩ። ሰብ ገዛ እዮም ኢቶምኒ። ንስኻ ግን እቶ ከይተባሃልካ ስኢልካ ድርግም ኢልካ ኮፍ ኢልካ። ስምዓኒ እሞ መሽምካ ሓወይ፣ ንመን ኢኻ ደሊኻ መጺኻ? ወይ ንመን ኢኻ ዘመዱ? ዘመድ የብለይ፣ ቤተሰብ የብለይ። ንዓይ ሕማቕ ሪኦም እዮም ኣብዚ ጸጊዖምኒ ዘለዉ። ደሓር ከኣ እዚ ገዛ ሓደራ ገዲፎምለይ ኣለዉ፣ ንዓ ሰላሕ ኢልካ ውጻለይ። ታታይ ዝበልዎ ቁርሱስ መዓልቲ እዩ ወደይ። ንቤቢ ዲኻ ደሊኻ መጺኻ ወላስ ንሳሚ? መጽለሊ እምበር ሰብ ኣይደለኹን። ኣብዚ ገዛ ኸኣ ክሳብ ኣነ ዘለኹ ዝኾነ ሰብ ብዘይ ናተይ ፍቓድ ኣይኣቱን እዩ። ኣንታ ሓወይ፣ ቁሩብ ተይ ባሕፈር። ኣብ ገዛእ ገዛይ መጺኻስ ውጻእ ኸኣ ክትብለኒ? ወይለ፣ ወዲ እዚ ገዛ ዲኻ እታ? ሓዉ ዘይመጓዝ ዲኻ? እወ፣ ወዲ ገዛ እየ። እንታዋይ ኢኻ? እንታይ ኢኻ ከደሊኻ መጺኻ? ኣነ ሽጉር እየ። የሕዋትካ ጥዑማት እንድዮም። ኣብዚኣ ገዛ ምስኦም ኣጸጊዖምኒ ኣለዉ። እንታይ? ኣብዚ ገዛ ምሳና ክትቅመጥ? ዋታ ኣነ ዘይሰምዖ ዘይብለ። መን እዩ ከእትዩካ? የሕዋትካ እኳ ኢለካ። ጥዑማት እኮ እዮም። ምናናት ሳሚ፣ ወዲ እዝጊ፣ ወዲ እግዚኣብሄር እዩ። ኣይነግሩናን ድዮም ከወደይ? በቃ እዚ ገዛ ናይ በይኖም ገይሮማ ማለት ድዩ? እንታይ እሞ ጸርጸር ዘብል ኣለካ? እኒሆ እንዶ ሕጂ ኣነ ነግረካ። ኣንታ ምስ ኣተኻ ፈሊጠካ እሞ እንታይ ክዓብሰለይ? ካብ መጀመሪኡ ይነግሩና? እንታይ ኢሎም እዮም ከእትዮምኻ ንዓኻ? ተጸጊመ ወደይ፣ መጽለሊ ስኢነ። ናብ ዝኸዶ ናብ ዝኣትዎ እውን ስለ ዝጠፍኣኒ ኣብዚ ጸጊዖምኒ። ሕራይ ሞሱ ይጽናሓልካ። ንኽንደይ ኢኻ ኣብዚ ክትጸንሕ? ክሳብ ክንደይ ኢኻ ክትሓድር ኣብዚ? ምስ ጸገም ዶ ቆጸራ ተሓዝ ኮይኑ? ድሕሪ ክንደይ ይርህወኒ እሞ ከመይ ኢለ ክፈልጥ? ዋ፣ እሞ ዓመት ሙሉእ ተዘይርእየካስ ዓመት ሙሉእ ምሳና ክትገብር ማለት ድዩ? የግዲ፣ ሰብ የብለይ፣ ገረብ የብለይ እሞ ናበይ ክኸይድ ኢኻ ደሊኻኒ? እታ ከመይ ከመይ ዝኸውን ዘሎ ወደይ? ዋ፣ ኣንታ ሓወይ፣ እዛ ገዛ ንዓና ከማን ዘይኣኸለትና፣ ንስኻ መጺእካስ ዓመት ሙሉእ ክትገብር ማለት ድዩ? መን ከምኡ ኢልካ? ግድን ድዩ ዓመት? ካብኡስ ወጻኢ ክኸውን ይኽእል እንድዩ። ከመይ ማለት? ኣይተረዳእን፣ እስከ ረድኣኒ። ኣንታ ሓወይ፣ ንጽባሕ ዶ ብዘይካ ፈጣሪ ዝፈልጣ ኣሎ እዩ? ጽባሕ ምስጢር ዶ ኣይኮነትን? እሞ ጽባሕሲ ክኸይድ ይኽእል እየ ኢኻ ትብለኒ ዘለኻ ማለት እዩ? ጸገመይ ጽባሕ ተተፈቲሑ ደኣ ዓዲ ግምጥል ብልወ። ድሕሪ 2 ዓመት ተተፈቲሑ ኸኣ ንዓይ ይኽፍኣኒ እምበር 2 ዓመት ኣብዚኣ እገብር። ኣንታ ንዓና እዩ ዝኸፍአና እምበር ንዓኻ ደኣ እንታይ ኮይኑ ይኸፍኣካ? ንዓይ እባ ከፍኣኒ። ካብ ኣደይን ካብ ዓደይን ተፈልየ ጽቡቕ ክረክብ ኢልካ ትሓስብ? ኣታ ኩሉ እሞ ግደፎ ሕጂ። እንታይ ኮይኑ፣ እንታይ ስለ ዝኾንካ ኢኻ ኣብዚ ኮይንካ ዘለኻ ሕጂ ምሳና? ነጊረካ እኮ። ኣንታ ክንደይ ትደጋግም ኢኻ ወደይ? ጸገም ረኺበ፣ ጸገም ረኺበ እኮ እሞ እብለካ ኣለኹ። ጸገምካስ እንታይ እዩ? እንታይ እዩ ጓኒፍካ እኮ እየ ዝብለካ ዘለኹ። ኣሃ፣ ደሓን ኣቱሲ። ጽቡቕ ጌርና ምስ ተፈለጥና እየ ሽዑ ክነግረካ። ኣብዚ ከተማ ብዙሕ እየ ተማሂረ። ኣብዚ ከተማ ደኣ እንታይ ተማሂርካ? እወ፣ ንዝኾነ ሰብ ባህሩ ከይፈለጥካ ግርህ ኢልካ ናይ ልብኻ ዘይምንጋር። ክንደይ ክፋእ ግብሪ ድያ ዘላ ኣብዚ ዓዲ እዚ? ሕጂ ብተዘዋዋርስ ንዓይስ ክፉእ ዲኻ ትብለኒ ዘለኻ ማለት ድዩ? ኣይወጻንን። ሰብ ብደጊኡ ትጥርጥሮ እምበር ብደጊኡ ኣይትፈልጦን ኢኻ። ሕጂ ኣነ ብደገይሲ እንታይ ኮይነ ይስማዓካ ኣለኹ ማለት ኢና? ኣንታ ሓወይ፣ ሰብ ደሞ ብደጊኡ ዝምዘን ኮይኑ እምበር ኣጋውላኻ እኳ ጥዑይ ኣይትመስልን። ሌባ፣ ሌባ ኢኻ ትመስል። ምሽ? ሳንታ ጌርካ በዓል ቤቢ እኳ እዮም። መወዳእቱ ደኣ ገለ ጎሲሶምልና እንድዮም ክመጹ። ሄ፣ እንታይ ዶ ጎሲሶምልካ መጺኦም እዮም? እንታይ ከ ዘይጎሱልና? ነለኻ እንዶ ጫዓ ድኾንካ ሰብ ጎሲሶምልና መጺኦም። ኣታ ኣነ እንታይ ዝገብሮ? ኣንታ ኣብዚ ገዛ ሰላም ዝስእን ወደይ? ቧዕ! ደሓን፣ ህዱእ እንደ በል። ንግዜ እኳ ቀጨብጨብ ዘብለካ እምበር፣ ክትለመዶ እኳ ኢኻ። እታ ስቕ እስከ በል። ኣይትሓፍርን ዲኻ? ኣብ ማእከል ገዛይ መጺኻስ ክትምዕደኒ ኸ? ሓራይ፣ ስቕ ንብሎ ወደይ ባህ ተደይልካሲ። ቧዕ፣ ስቕ ትብል እምበር እንታይ ደኣ ክትብል ኣለኻ ኣላ። ኣታ ኣነስ በዚኦም ኣብ ኮኸይ። እዋይ! ኣላ፣ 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 ኣላ። ወይ ሓወይ፣ ኣይትሓዘለይ። ይቕረ በለለይ። ከምኣ ገብራኒ እየን። ዋ፣ እሞ ክንዲ ዕንቲ ሸው ኢለ ይመሓርካስ ብበትሪ ክትሃርመና? በጃኻ ኣይትሓዘለይ ዝሓወይ። ኣብ ዝኾነ እዋን ኢደይ እያ ትቕድመኒ። ይቕረ በለለይ። ስቕ በል እያ። ደበረ ገይሩስ ይቕረ በለለይ ካብለኒ እያ። ቧዕ! ፈትየ መዓስ ኮይነ? ልምዲ እኳ እዩ። ካብ ቀደም፣ ካብ ቀደም ምሳይ ዝዓበየት እያ። ውይ፣ ኣታ ሓፍርኒ ኢኻ። ከመይ ምሳይ ዝዓበየ ክትብል ማለት እዩ? እቲ ብበትሪ ምህራምስ ምሳይ ዝዓበየ? ኣይፋለይን። ስምዒተይ ኣይቆጻጸርኒ። ብዘይ ድላየ ሰብ ዝወቅዕ። እሞ ብዘይ ገዛኻ ኣቲኻ ከይኣኽለካስ በትሪ ጌርካ ክትሃርመኒ? ብዘይ ድላየ እኳ ኢለካ። ደቂ ዓድና ቅርብ ኢሎ የብለይ እሞ፣ እብለካ። ኣላ፣ ወይ፣ ወይ፣ ወይ። ኣላ፣ ሕጂ ሃሪምካኒ። ዝባን ሕጊ ውጻለይ፣ ውጻለይ ንዓ። ኣይትሓዘለይ ዝሓወይ። ዝባን ሕጊ። ይቕረ በለለይ። ኣውጻለይ። ተካል ኣመላ፣ ይቕረ በለለይ። ኣውጻለይ። ይቕረ በለለይ ዝሓወይ። ኣውጻለይ። ወይ፣ ኣነ ውይ። ተካል ኣነ። እየ፣ ችላ። እውይ፣ እውይ፣ እውይ። ኣቑሬካ ዶታ። ገንዘብ ዘለዎ ሰብ ሓሓሊፉ ዋሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ኣታ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ኣታ ሓወይ ምርዓውኒ ዶ? ይገርመኪ ሳንድራ ሓፍተይ፣ ሎማዓንቲ ብዓቢ ብስራት፣ ብዓቢ ጉዳይ እየ መጺኤኪ ዘለኹ። ጽቡቕ ብስራት ግበሮ። እንታይ እቲ ብስራት በል ንገረኒ። ይገርመኪ እኮ እዩ። ዋላ ኣነ እኮ እዩ ምእማኑ ጸጊሙኒ ዘሎ። ኣብ ህይወተይ ከም ሎማዓንቲ ገይረ ተሓጒሰ ዝበሃል ኣይፈልጥን እየ ኣነ። ኣበይ ሓጎስ እሞ እንታይ እቲ ዘሐጎሰካ እባ ንገረኒ። ኣብ በይንኻ ተዓብዒብካ ከይትትኮስ። ኣቲ ሳንድራ ኣይትሃወኺ እባ። መቸም እዛ ታህዋኽኪ ኣብ ገለ ክትእትወኪ እያ። ባዕ! ደሓር ከኣ እቲ ሓጎስ ናይ በይነይ ጥራሕ እኮ ኣይኮነን። ዋላ ንዓኺ እኮ ይምልከተኪ እኮ እዩ። ናይ ክልተና ሓጎስ እኮ እዩ። ኣታ ክንደይ ኮለል ክትፈቱ ኢኻ? ወይ ንገረኒ ወይ ግደፎ። ኣነ ከምሳት ኣይፈቱን እየ። ምሽ ማማይ ትፈትወክን እያ፣ ክጸላእኪ መዓት እያ ገለ እየ ዝብለኪ ነይረ። ውይ፣ ኣታ ወ ይፈልጥ። ደሓር ከኣ እስቲ ኢኻ 10 ግዜ ማማይ ትፈትወክን እያ እናበልካ ትደጋግመለይ። ነዴኻ ደኣ መን ከፈትዋ? ኣነስ ፈትዋ ድየ? ሳንድራ፣ ከምኡ ኣይትበሊ። ዋ፣ ጽባሕ ንግሆ እኮ ዓማት እኮ እያ ክትከውን። ኪድ፣ እንታይ ትብል ወደይ? ውይ፣ ተዓዊትለይ። ማማ እምበር ተዓዊትላ። ንዓ ክትመስል ሰይቲ ወዲ ረኺባ ደኣ ንሳ እምበር ዕድለኛ። ምስ ድዩ ዋላስ ካልእ ኣለካ? ግዜ ተቐትለለይ ኣለኻ። ሓራይ፣ ሳንድራ ብኸንቱ ግዜ ዝጠፍእ ኣይፈቱን እየ ኣነ። ኣቲ ሳንድራ ዓይነይ ኣይትሃወኺ እንዶ። መቸም እዛ ታህዋኽ ኣብ ገለ ክተእትወኪ። ኣነ እኮ ብሰንኪ ታህዋኽኪ እንዳኸድኪ መኪና ረጊጻ ከይትቐትለኪ እየ ዝፈርሕ ዘለኹ። ኣነ ኸኣ ብሰንኪ ታህዋኸይ መኪና ተረጊጻ ከይሞት ዘይኮንኩስ ብናትካ ሃለውለው ከይሞት እየ ዝፈርሕ ዘለኹ። በጃኻ እስከ ዓቕለይ ኣይትወደኒ። ደሓን፣ ደሓን። ምሽ ማማ ከም ዘይትፈትወኪ ምሽ ትፈልጢ ኢኺ። እውይ፣ እወ፣ ኣዴኻ ኣይትፈትወንን እያ፣ ይፈልጥ እየ። ሓራይ፣ ኣነ ኸኣ ነዴኻ ኣይፈትዋን እየ። ክጸልኣ መዓት እየ። ሓራይ። ዋ፣ ሳንድራ፣ ህድእ በሊ። እንታይ ዶ ድሕሪ ክዘሪበኪ ኣነ? ኣታ ንስኻ ምፍጣርካ ንባዕሉ ብጣዕሚ እዩ ደሕርቕ። እታ ኣነ ንስኻን ዝተፈለጥናላ መዓልቲ ንባዕላ ብጣዕሚ እያ ትሕርቕ። ተረዲእካ? ዋ፣ እሞ ደሓን ሓራይ ዘይንገድፎ። ኣነ ኸኣ እምበር ዘሐጉስ ዜና ረኺበ ኢለ ክነግረኪ እንዳተሃንፈፍኩ መጽየ። ኣታ እንታይ ኢኻ ትብለኒ ዘለኻ? ክሳብ ሕጂ እኮ ዘሐጉስ ዜና ከም ዘለካ እምበር እንታይ ምዃኑ እቲ ዘሐጉስ ነገር ወላ ሓንቲ ነገርካንን ዘለኻ። ድሂልክና እንዲኺ እቲ ሳንድራ ሓፍተይ። ደሓን ሕጂ እሞ ዝሕል እሞ በሊ። ብሓደ ዓቢ ብስራት እየ መጽየኪ ዘለኹ። ኣታ ክኸይድ ዶ? ን5 ዓመት ዝዓቀብኮን ዓቕሊ ኣብ 5 ደቂቕ ትውደአና ኣለኻ። እምባ፣ ከይተዛረብና ክትከዲ? ሓንሳብ ባ ናብቲ ቁም ነገርና ክንኣቱ። እሞ ናብ ዘምጸካ እቶ። ሕጂ ናይ መወዳእታ ክሰምዓካ። እንታይ ኢኻ ኮንካ? ይገርመኪ እኮ እዩ። ማማ ናተይ ናትክን ረክቢ ተቐቢላቶ። ኣነ ኸ ብሓጎስ ክጠርጥ እኮ እየ ደልየ ውዒለ። ዋ! ሺት። ኣታ እንታይ ኢኻ ትዛረብ ዘለኻ? ነዚ ኢኻ ከም ዓቢ ብስራት ገለ ዓቒርካዮ ጸኒሕካ? ሳንድራ፣ ካብዚ ዝዓቢ ብስራት ኣሎ ድዩ? ሓደ ካብ ጠንቂ ምፍላይና እኮ ተፈቲሑ እኮ እየ ዝብለኪ ዘለኹ። እንታይ? ኣዴኻ ስለ ዝፈትዎ ጥራይሲ ኩሉ ነገር ዝኸውን መስለካ ኣሎ? ዋ፣ ካልእ እሞ እንታይ ኣሎ ድዩ? ኣነ ኸ ክፈቱ የብለይን? ክትፈልጥ፣ ኣነ ተፈትየ ጥራይ ኩሉ ነገር ዝሰልጠካ ሓራይ? ንስኺ እሞ እንታይ ኮንኪ ዘይትፈትዊ? ሓደ ካብቲ ከፍትወኪ ዝኽእል ነገር ተፈቲሑ እኮ እየ ዝብለኪ ዘለኹ። እንታይ ማለትካ እዩ? እንታይ እዩ እቲ ንዓይ ዘፍቱ እስከ ንገረኒ? ጽቡቕ። ማማ ዝኣዘዘቶ ክንገብረላ ኢና። ዝደለየቶ ገንዘብ ግን ክንህባ ኢና ኢላትኒ ኣላ። ተዘይተጋግየ ሳንድራ ዓይነይ ከምዚ ዓይነት ነገራት እውን ከዕብደኪ እዩ ዝደሊ ንዓኺ። መቸም ደሓን። ግን ኣዴኻ እንታይ ሓሲባ እያ ከምዚ ትብል ዘላ? እንታይ ክትከውን ደኣ? ናብ ልባ ስለ ዝተመለሰት ጥራሕ። ተዘይተጋግየ ከማን በብቑሩብ ትፈትወኪ ኣላ መስለኒ። ኣታ እንታይ በብቑሩብ ደኣ በፍንጫኣ እምበር ትፈትወኒ ኣላ። እንታይ ኢኻ ኮንካ? ኣነ ከማን ሓደ ዓፋፍ ወዲ ኣኪበላ። ጥራሕ ኢልኪ በፍንጫ እምበር ትፈትወኪ። ኣቤት፣ ኣቤት፣ እንታይ ኢልኪ? ንዓይ ድዩ እቲ ዓፋፍ? ኣነ ድየ እቲ ዓፋፍ ድኾን ዘለኹ? ኣገው ከኣ እምበር። ዋታ ንሕና ክንደይ ጀልፋፋት ዲና ጼርና ንኸይድ ዘለና? ኣቲ ሳንድራ፣ ኣነ ምሳኺ ክጸጽቡቕ እንዳሓሰብኩስ እስኺ ተገምጢልኪ ተዋርድኒ ኣለኺ? የዋርደካ ደይኮንኩ ዘለኹ ናትካ እየ ሂበካ። ሕጂ እንታይ ኮይና ኣዴኻ ሓሳባ ቀይራ ጥራይ ንገረኒ። ትፈትወኪ ኣላ። በብቑሩብ ትፈትወኪ ኣላ። ደሓር ከኣ ዝደለየቶ ክንገብረላ ኢና እኮ ኢላትኒ። እሞ ኣዴኻሲ ኣብ ሎሚ በጺሓስ እንታይ ኮይና እያ ምሳይ ክትምርዖ ኣፍቂዳትልካ ዘላ? ናይ ምንታይ መርዓ? ዋ፣ ብዛዕባ ናይ ምንታይ መርዓ ትዛረቢ ኣለኺ? ዋ፣ ኣደይ ፍቓደኛ ኮይና ምሳኺ ክምርዖ ኣፍቂዳትለይ ምሽ ትብለኒ ጸኒሕካ? መርዓ? ዋ፣ ኣነ መርዓ ዶ ይወጸኒ? ሳንድራ፣ ኣነ ዶ ብዛዕባ መርዓ ተዛሪበ? ኣረጋጊጽኪ ባ ስምዒ፣ ኣነ ብዛዕባ መርዓ ኣይወጸንን። እንታይ ዲኻ ደኣ ክትብለኒ ጸኒሕካ? ኣደይ ተቐቢላቶ፣ ዝደለየቶ ክንገብረላ ኢና ኢላትኒ ዶ ኣይኮንካን ክትብል ጸኒሕካ? ኣደይ እኮ እሞ ብዛዕባ መርዓ ኣይተዛረበትን። ኣደይ ካልእ ሓሳብ እዩ ዘለዋ። ንስኺ እውን እንተዘይትጋግየ ነቲ ሓሳብ ኣይትጸልእዮን ኢኺ። ዋ፣ ኣዴኻ እንታይ ድዩ ሓሳባ እስከ ኣነጺርካ ንገረኒ። ኣዴኻ እንታይ እያ ትደሊ ዘላ? ማማ ደኣ ዝደለየቶ ክንገብረላ ኢና። ጥራሕ ንስኻ ሓድጋ ኣትርፍ እያ ትብለኒ ዘላ። ከመይ? ከመይ ማለት እስከ ነጺርካ ንገረኒ። ጽቡቕ። መቸም ማማ ምሳኺ ክነብር ከም ዘይትደልየኒ ኣጸቢቕኪ ትፈልጢ ኢኺ። ሓቀይ ዶ ሳንድራ ሓፍተይ? ኣታ እቲ ሓፍተይ ገለ መለ እንዶ ጽንሓልካ። ኣዴኻሲ እንታይ እያ ትደሊ ዘላ ነጺርካ እስከ ንገረኒ እብለካ ኣለኹ። ማማ ደኣ ኣነ መመጺ ክወልደልኪ። ንስኺ ከኣ ዝደለኽዮ ገንዘብ እንዳወሰድኪ ደቀይ ክትዕብየለይ እያ ትደሊ ዘላ። ዕዉት ሓዳርን ብሉጽ ፍቕርን ክንምስርት ንደሊ ዶ? ምስጢር ብሉጻት መጻምድቲኸ እንታይ እዩ? ኣብ ሓዳርን ፍቕርን ንዘለና ብሉጽ ህይወት ክንመርሕ እትሕግዝ ሓዳስ መጽሓፍ፣ ምስጢር ብሉጻት መጻምድቲ። ምስጢር ዕዉት ህይወት ብዘይ ሕብእብእ እትገልጽን ህይወት ብዙሓት ሰባት ዝቐየረትን መጽሓፍ እያ። ኣብ ፍቕሪ ዘለና ንኹን ኣብ ሓዳር፣ ቅድሜና ዘሎ ብሉጽ መጻኢ ብሩህ ክኸውን ነዛ መጽሓፍ ሕጂ ንወንና። መጽሓፍ ምስጢር ብሉጻት መጻምድቲ። ብዙሓት ክኢላታት ዝተሳተፉላን ብዙሕ ጻዕሪ ዝፈሰሳን መጽሓፍ እያ። ምንባር ሓንቲ እያ፣ ንሳ ድማ ኣይትድገምን እያ። ነዛ ዘይትድገም ህይወትና ብልጽቲ ንምግባርን ህይወት ፍቕርን ሓዳርን ንምጽባቕን ነዛ መጽሓፍ ሕጂ ንወንና። ኣስተውዕሉ፣ ትሕቲ 18 ዓመት ከንብብዋ ኣይፍቀድን እዩ። ምስ ሓድሽ ዓመት ሓድሽ ህይወትን ናብራን ንምምራሕ ነዛ ፍቕርን ሓዳርን ትቕይር መጽሓፍ ሕጂ ንወንና። ኣብ መላእ ዓለም ተዘርጊሓ ኣላ። ነዛ መጽሓፍ ካብ ዝስዕብ ዌብሳይትና ብቐጥታ ምእዛዝ ይከኣል እዩ፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። መጽሓፍ ምስጢር ብሉጻት መጻምድቲ። ኣብ ዓለም ሙሉእ ከምዚኣ ዓይነት ደንቆሮ ሰበይቲ ነይረ ዶ ይፈልጥ ኣነ? ንመን ኢኺ? ነታ ምኻደይ ዲኺ ደንቆሮ ትብሊ ኣለኺ? እንታይ እስከ ናትካ ነገር ሕጂ በርሀለይ ኣሎ? እዚ ኩሉ ድንቁርናስ ካበይ ይምፅዎ ኢለ ጭነቐልካ ነይረ። ለካ ካብ ኣዴኻ ኢኻ ወሪስካዮ። ሳንድራ፣ ዶብ ዶ ሰግሪ ኣለኺ ሓቀይ? ኣነ በደይ ዝመፀኒ ኣይፈቱን እየ። ከይንበኣስ፣ ከይንበኣስ ሳንድራ። ኣዴኻ ከመይ እያ ትሓስበኒ እስከ ንገረኒ። ኣነ እንታይ ኮይነ እየ ድረያ ዘለኹ? ኣዴኻሲ ንዓይ ከመይ ትሓስበኒ እስከ ንገረኒ። ከመይ ማለት ኢኺ ከመይ ትሓስበኒ? ከም ሰብ እምበር ከመይ ደኣ ክትሓስበኪ ደሊኺ? ዋ እንድዒ፣ ከምዚ ደርሆ ሆላንድ ገለ ትሓስበኒ ከይትህሉ። ኣነ ንመፍረዲ ተፈጢረ ዋላ እንታይ? ኣነ እንታይ እየ እስከ ንገረኒ። ከመይ ከም ዝተፈጠርኪ ደኣ ፈጣሪ እዩ ዝፈልጦ እምበር ኣነ ከመይ ኢለ ርግፀኛ ኮይነ ክነግረኪ ደሊኺ? በቃ ከም እንስሳ ናይ መፍረ ክትገብረኒ፣ ንስኻ ከዓ መመፂኻ ክትወልደለይ ገለ መለ። ኣዴኻ ከምዚኣ ጥራይ ድያ ትሓስብ? ሳንድራ፣ እታ ድላያ ክንገብረላ ኢና ከዓ እባ ኣይትረስዕያ፣ ኣይትረስዕያ ባሳ። ድላይኪ ከዓ ክንገብረልኪ ኢና፣ ድላይኪ ከነማልኣልኪ ኢና። ኣብ መዓኮርኩም ወትፎ ሓራይ። ተተረዲእካ? ህይወተይ ብገንዘብኩም ክትገዝዋ ትሓስቡ ኣለኹም ማለት እኮ እዩ። ንናይ ክልቴና ረብሓ ሓሲባቶ። ንሕና ውላና ነትርፍ፣ ንስኺ ከዓ ገንዘብ እንዳወሰድኪ ብሰላም ደቂ ክትዕብዪ። ኣይመስለክን ሳንድራ ሓፍተይ? ሳንድራ ከመይ ኢኹም ትሓስቡኒ ዘለኹም? እንድዒ ብገንዘብ ትግዛእ ሳንድራ ገለ እንዲኻ ትሓስብ ዘለኻ ንስኻ። ኣብዚ ዘሎ ገንዘብ ክንደይ ይረኣየካ ኣሎ? ዋ። ትሪኦ ኣለኻ ዓይንኻ? ይርር እቲ ዓይንኻ ክንደይ ገንዘብ ይረኣየካ ኣሎ? ሳንድራ ትፃወቲ ኣለኺ? ዋ ሓቂ እያ። ሳንድራ፣ ካበይ ኣምፂእኽዮ? ሰሪቕኪ ኢኺ ምሽ ሓቂ? ኣታ በዓል ንስኹም ለዘያት ከለኹም እንታይ ደስርቕ ኣለኒ? እዋይ ማርያም መሓሪት፣ ክንድዚ ዝኣክል ገንዘብ ከለክስ ንዓይ ናይ ወርሒ ገዛ ክራይ እንዳበልኪ ተሸግሪ ነይርኪ ማለት ድዩ? ነዴኻ ንገራ ሓራይ። ገንዘብኩም ኣብ መዓኮርኩም ወትፍዎ። ካብ ደስ ዝበለኒ ወሊደ ደቀይ ከም ድሌተይ ከዕቢ ይብል ሓራይ። ዋ ሳንድራ ጽንዕባ። ኣታ ግደፈኒ ሓራይ። ከላ ነገር ፋሕ ኢላ ሕጂ ኸኣ። ዋይ ሳንድራ ከይዳ ሕጂ ኸኣ። ክላ ንዓይስ ክሰጠኒ። ሕጂ ነገር ፋሕ ኢላ። ክንዲ ዝኣክል ገንዘብስ ግን ካበይ ኣምጺኣቶ? ፍሉጥ እተን ፍርቀንሲ ብዘይ ጥርጥር ናተይ እንዴ? ናተይ እኮ እተን ፍርቀን ደኣ። ብቐዳማይ እታ ከምኡ ጌራ መንዚዓ ከይዳ። ኣነስ ዩኒሴፍ ደ ትካል ግብረ ሰናይ ደ ኣድሪረ ኣድሪረ ኣፋኒ ንኩለን ክፋኖን ኣድሪረ ክፋኖን። እምባ ናይ ምንታይ ትካል ግብረ ሰናይ ይበሃል ኣነ? ዋይ ገንዘብ፣ ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ኣታ እስኻ ከመይ ዓይነት ሰብ ኢኻ? እንታይ ጌርካ ማለት እዩ? ኣላፋቻ ናተይ ዲኻ ከምኡ ጌርካ? ኣቲ እታ ኮንኪ እንታይ ከም ሰብ ለና ሓስበክ ሳላ ፋቻ ናት ክንገብር ኣለኹ ማለት መጢጥ። ኣላፋቻ ናተይ እምበር ትገብሩ ኣለኹም። እንታይ ኣለኩም ንሃፍቲ ኣብ ገዛኹም ተእትዉ? ኣቲ ሓፍተይ ኣብ ገዛና እምበር ኣብ ገዛ ክዶ እቲና ኢና። እንታይ ምልከት ገዛና? ዋ እሞ ብኸመይ ካብኡ ይሕባእ እንዳበልኩስ ናብዚ ጎቲትኩም ክተምፅዎ? ሓፍቲ የብልኩም እንድዩ? ዘይፈልጥ ወሊደክ ድየ ወሊደየ ድየ ምስ ትብል ነርኪ ሕውነት ሕጂ ተረዲእኪ? እሞ ንዕኡ እምበር ንዓኻ ዶ ከምኡ ኢለካ እየ? ድሓር ከኣስ በትሪ ገይሩ ከም ዘይሰባበረካስ ኣብ ገዛኻ ክተእትዎ? ንሱስ ኣነ ከማን ኣይደለኹን። ቅጭ ኣምፂእክለይ ኢኺ እምበር ኣነ ብገዛይ ከእትዎ መደብ ኣይነበረንን። እሞ ኣብ ገዛኻ ክተእትዎ መደብ ተዘይብልካ ደኣ ኣብ ገዛኻ እንታይ ይገብር ኣሎ? ኣንቲ ሳሚ ክልተ ሰለስተ ለይቲ ነሕድሮ መሕደሪ የብሉን ኢሉ እምበር ኣነ ደኣ ብፅሉእ ኣይርኢ ይሰምዕ። እሞ ኣታ ቤቢ እንድሕር ፀሊእካዮ ደኣ እሞ ስጎጎ እንዶ። ብእውነት ኣነ ከዓ ዝገብረልካ ኣለኒ። እንታይ ትብሊ ጓለይ? ኣቲ በዓል እስኺ እንዳ ብጀካ ሃባ እንታይ ዶ ትገብራ ኢኽን? እስኺ ንዓይሲ እንታይ ትገብርለይ? ቤቢ ሓወይ ካብ ገዛ ጥራሕ ኣርሕቆ እምበር ብእውነት ዝገብረልካ ኣለኒ። እሞ ትገብርለይስ እንታይ እዩ? እንታይ ኢኻ ክትገብርለይ ይብለኪ ኣለኹ። ዋ ድላይካ ጥራሕ እዚኣ ተሓባበረኒ እምበር ድላይካ ቤቢ ሓወይ። ፅቡቕ ድላይ ትገብርለይ ተኾንኪ ሕጂ ሕጂ ካብዚ ገዛ ክሰጉ እየ። ግን ኣነ ዝደልዮ ነገር ኣሎ ግድን ክትገብርለይ ኢኺ። ኣንታ ፀገም የለን እኮ ኢለካ እዚኣ ጥራሕ ስተረኒ እምበር ብእውነት ዝደለኻዮ ዝገብረልካ። ፅቡቕ ኣነ ሕጂ ሕጂ ካብዚ ገዛ ክሰጉ እየ። ኣነ ኸዓ ንዓኺ ምሸት ደልየኪ ኣለኹ ትመፅኒ ኢኺ። ምሸት ምሸት ዳ እንታይ ደሊኻኒ? ኖ ኖ ኣነ እኮ ምሸት እየ ይምፅእ ብለኪ ዘለኹ እምበር ቀንዲ እኮ ለይቲ እየ ደልየኪ ዘለኹ። ዋ ለይቲ ለይቲ ዳ እንታይ ደሊኻኒ? ቀትሪ ዘይንራኸብ ለይቲ ዳ ከመ ጋንንቲ? ንጋኔን ኣብ ናይ ጋኔን ሰዓት ኢኻ ትቆፅሮ። እቲ ደለየ ዘለኹ ኸዓ ለይቲ እዩ ዝፍፀም። እንታይ ኢኻ ደሊኻኒ ዘለኻ እኮ ኣይነገርካንን። ምሽ ኣነ ግልፂ ኮይነ ነጊረካ ኣለኹ። እንታይ ኢኻ ደሊኻንስ ግልፂ ኮንካ ተዛረብ። እቲ ርእስኻስ ሁማን ሄር ጥራይ ስከም ኣነ ንስኺ ለይቲ ተራኺብናስ እንታይ ክንገብር ንኽእልሲ ኣይትግምትን? ኣነ ወላ ሓንቲ ኣይተረዳእንን። ለይቲ ኸዓ ናይ ሰረቕቲ እምበር ናይ ጥዑያት ኣይኮነን። ክንሰርቕ ዲና? መቸም ዘገድሰኪ ጥራይ ክሰምዕ ምሽ? ንሃብተ ክሰጎ እንድሕር ተደሊኺ ዝደለኹ ክትገብሪ ኣለኪ። እሞ ሕራይ እንታይ ኢኻ ደሊኻኒ ዘለኻ እንዶ ንገረኒ። ለይቲ ምስ መጻኺ ክላስ ሒዝና ጽቡቕ ኣካላትኪ እንዳዳህሰስኩ ጽቡቕ ግዜ ክነሕልፍ ኢና። ሽዑ ንሃብተ ኣይኮነን ካብ ገዛ ካብ ዓለም ክሰጉዎ ክእል እየ። ኣሃ ብሓደ ክንሓድር ዲኻ ደሊኻ? ጅሕስክኒ ዋጻኪ ድዩ ተርብሕኒ የርብሓኪ። እዚ ቀሊል ነዚ ቀሊል ኢኻ ክንዲ ዝኾለል ክትብል ጸኒሕካ። ቤቢ ዓይነይ፣ እዚ ኮነ ንዓኻ እኮ ካልእ እዩ ዝግባኣካ። ናይ ብሓቂ ቴንክ ዩ። ሎሚ ምሸት ምሸትና ክንገብራ ኢና። ሎሚ ምሸት እያ ምሸተይ ትብል ደርፊ ወሊዕና፣ ዋይንና እናሞዓግና፣ ልስሉስ ኣካላትኪ እንዳዳህሰስኩ ኣብ ሕቑፈይ የእትየ ጭብጥ ከብለኪ። ደረትካ እንዳዳህሰስኩ ተምስለኒ ኣለኻ ምሽ? ብዓጀባ እምበር። ጥዑም ሽታይ እንዳስተማቐርካ፣ ጸጉረይ እንዳዳህሰስካ ክተምስለኒ ኣለኻ ምሽ? ናይ ቀትሪ ሕልመይ እንዲ ከመይ ዘይደልዮ። ልስሉስ ኣካላተይ እንዳዳህሰስካ፣ ጥዑም ድምጸይ ከም ሙዚቃ እንዳሰማዕካ ክትሓድር ደሊኻ ኣለኻ ምሽ? እዩ ኮይኑ ተሰሚዕኒ። ሓርጋፍ፣ ሓርጋፍ፣ ሓርጋፍ። በቃ ካልእ መሕሰቢ የብልኩምን? ፎእ፣ ጽሉእ ንመዓት፣ ዓናጅል፣ ዓናጅል ንዓናጅል ተኣኪቦም ኣብኡ። ኣብኣ ደኣ ስሓና። ገንዘብ ዘለዎ ሰብ ሓሓሊፍዋ ሰብ፣ ገንዘብ ዘይብሉ ሰብ ሓሓሊፉ ዕሰብ። ኣቲ ሓፍተይ ምርዓውኒ ዶ? ኣብ ሕሳብካ ክንደይ ገንዘብ ኣሎ? ስማዕ፣ ካልእ ንኣኽለና። እስኻ ዘይትፈልጦ ነገር ኣሎ እብለካ ኣለኹ። ኣታ እንታይ ኢኹም ኣታ ንጽጉም ደይትኾኑ፣ ንጸገም ደይትኾኑ ሰባት ከመይ ኢኹም ኣታ? ሰብ ተጸጊሙ ክትሕግዙ ይትኽእሉን ኢኹም? ስምዓኒ፣ ዝተጸገመ ሰብ ተጽልሎ እምበር ምስኡ ይጽገምን ኢኻ። ነዚ እኮ ንረኣዮ ዘይኮንካስ ነጻግሞ ኢኻ ትብለኒ ዘለኻ። ከመይ ኢኻ ትብል ዘለኻ? እስከ ረድኣኒ፣ ኣይተረድኣንን። እዚ ምሳኻ እንተሎ ጸገም ጥራይ እዩ ዝፈጥር። ዝወዓልክዎ ባዕለይ እየ ዝፈልጦ። ትፋለጡ ዲኹም ቅድሚ ሕጂ? ኣበይ ርኢኻ ኢኻ ሰብ ከጸግም ክሳብ ክንድዚ ትዛረብ ዘለኻ? ብዛዕባ መን ኢኹም ትዛረቡ ዘለኹም? ብዛዕባይ ዲኹም? ሃብተ ሓወይ፣ ብኻልእና ኢና፣ ብዛዕባኻ ኣይኮነን። ብዛዕባ ካልእ እዩ። ብዛዕባ ካልእ ተኾይኑስ ደሓን። ግበሩ በሉ። ይዕልሉ። ይዕልሉ። እዚ እኮ ኢና ንብል ዘለና። ወላ ሓንቲ ነገር ዘይርድኦ ጣውላ እኮ እዩ፣ ጣውላ። ኣታ ተጸጊሙ እምበር ፈትዩ ድዩ? ኣታ ዝተጸገመ ሰብ እኮ ሕርብት እኮ ይብሎ፣ ጽልምት እኮ ይብሎ፣ ግብ እኮ ይብሎ ኩሉ ነገር። ኣታ እዚ ወላ ሓንቲ ነገር ኣይርድኦን እዩ። እዚ ተጸጊሙ ዘይኮነስ እታ ጸገም ባዕላ እዩ። ናይ ምንታይ ጸገም ዲኹም ትብሉ ኣታ? ዝተጸገመ ሰብ ኣለና ድዩ? ሃብተ ብዛዕባ ካልእና ኢና፣ ብኣኻ ኣይኮነን። ሓደ ሰብ ተሸጊሩ ኣሎ፣ ተጸጊሙ ኣሎስ ብዛዕባኡ ኢና ነዕልል ዘለና። ሓደ ተጸጊመ ኢሉ እንድዩ ኣብዚ ገዝኡ ኣትዩ፣ ነቶም ገዛ ዓቢ ጸገም ኮይንዎም። ልዕሊ ኩሉ፣ ልዕሊ ኩሉ ዝኸፍአ ኸ ስክፍታ ዝበሃል የብሉን። ወይ ሓወይ፣ እዝስ ቅምጥ ኢሉ ከምዚኣ ናተይ ጸገም እዩ ረኺብዎ ዘሎ። ኖ፣ ኖ፣ ማዕረ ክንዱ ኣይኮነን። ደሓር ከኣ እኮ ጸገም ኣብ ኩላትና እዩ። ሎሚ ንስኻ ትሕግዝ፣ ጽባሕ ከኣ ትሕገዝ። ከምኡ እኮ እዩ። እንጀራ ዝግብላዕ፣ ነዚ እሞ ሎሚ መን ይረዳእዮ? ግዜ ከፊኡ እንዲ ሎሚ። ግዜ ኣይኮነን ሰብ እዩ ከፊኡ። ሰብ ከም ዓዲ ገሊኦም፣ ሰብ ሓሳዊ፣ ሰብ መታለሊ፣ ሰብ ቀጣፊ፣ እ? ከም ዓዲ ገሊኦም ስክፍታ ዘይብሎም። ሓቅኻ፣ ኣነ ጸሊኤ ዘለኹ ስክፍታ ዘይብሉ ሰብ እዩ። ኣንታ ገሊኦምስ ናይዝጊ ከማን የብሎምን። ደሓን፣ ደሓን፣ ሃብተ ሓወይ። ከም በዓል ንስኹም ገረታት እንኳዕ ኣይጠፋእኹም። እዚ ዓሻ መሲልካ ድራሮም ወድኣሎም እንዲና ንጸልእ ዘለና። ኣይ፣ ሎሚ እሞ ቤሎ ግርህነት። ናይ ሎሚ ግርህነት ዕሽነት እዩ ኮይኑ። ናይ ብሓቂ ሃብተ ሓወይ። ሎሚ እኮ ዝገርመካ ነገር፣ ካብ ርሂጹ ዝነብር ሰብ ብረሃጽ ሰብ ዝጻወት እኮ እዩ በዚሑ ዘሎ። ልክዕ። ክንደይ ደኣ ድኻ እንዳወጽዓት ሃብቲማ ዘላ? ከቢሳ ደኣ ትፈልጦ እንዲኻ። እቲ ስክፍ ኢልካ ገዛኻ ምኻድ ደኣ ወደይ ዘይትፈልጦ ደኣ። ንመን ኢኻ? ኣይሓዝኩኻን። ናባይ ድዩ ዝዘረባ ወላስ ናብ ካልእ እዩ? ንመን ይመስል? ናባኻ ዶ ወላስ ናብ ካልእ? ሃብተ ስኩፍ። እዚአን ገለ ገለ እኳ ናባይ ኣይመስላንን። ገለ ገለ ግን ኣለዋ። ቅምጥ ኢለን ናባይ እየን ዝመስላ። ወዮ ደኣ ኣይርድኣካን እምበር ኩለን ናባኻ ሓሲበን። ሃብተ ወድኸ እንታይ ዝኣበስክዎ ነገር ኣሎ ድየን ኩለን ናባይ ተብለን ደኣ? ደሓን ደሓን ኩሉ ጽንሓልና። ሃብተ ሓወይ ክሳብ ዝኾነ ዝኸውን ኣብዚኣ ምሳና እንዳተረዳዳእና ኣብዚኣ ትቕኒ። ነገራት ምስ ተፈትሐ ምስ ተረጋጋእካ ከኣ ዓድኻ ትኸይድ። ኣነስ እንታይ ደሞ ኢለ? ኣብዚኣ እናሓጎስኩኹም ምሳኹም እቕኒ። ዓደይ ዝሕል ምስ በለት ከኣ ንዓደይ ምርቀፍ። እስኻ ደኣ እንታይ ክትሕግዘና ወደይ? ናትካ ሓገዝ ቀልጢፍካ ተኸይድካልና ጥራይ እዩ ሓገዝ ዝኾነና። እዋ ዘይምፍላጥ ሕሱም። ኣነ እንታይ ዶ ዘይገብራ ኣለኒ? ኩላ ክሕግዘኩም እየ ኣጆኹም። ዘይገብራ ዘይብለይ ስራሕ ገዛ ይኹን ስራሕ ደገ ኩላ ክትጻፈ እየ። ስራሕ ገዛ ትኽእል ዲኻ? ማለትስ ካብ ማሕረስ ውጻእ እንታይ ትኽእሎ ነገር ኣለካ ድዩ? ወዮ ሰብ ከተማ ኣይትኣምኑን ኢኹም እምበር ስራሕ ናይ ክሽነ ይኹን ስራሕ ናይ ደገ ኩላ እየ ዝኽእላ። እሞ ጽቡቕ፣ ኣብዚ ኸኣ ትሕግዘና ንስኻ። ንሕና ስራሕ ክህልወና ከሎ ስራሕ ክንውዕል ከለና ንስኻ ኣብ ገዛ ኾንካ ኣለይ መለይ ትብለና። ጸገም የለን። እዚ ቀሊል። ኮንከርድ ኣፓርትመንት ኣብ ምብራቕ ኣፍሪቃ ናይ ልዕሊ 20 ዓመት ናይ ስራሕ ተመክሮ ዝደለበ ትካል ህንጻ፣ ኣብ መላእ ዓለም ንዝነብሩ ኤርትራውያን ዝዓለመ፣ ብብራኸኡ ኣዕንቲ ዝማርኽ ፍሉይ ጽባቐ ዝወነነ ኣፓርታማ፣ ኣብ ማእከል ሕምብርቲ ካምፓላ፣ ኣብቲ ኤምባሲታት፣ ቤት ጽሕፈታት መንግስቲ፣ ኣብያተ ትምህርቲ፣ ሆስፒታላትን ካልኦት ዝተፈላለዩ ትካላትን ብቐረባ ኣብ ዝርከቡሉ ናካሴሮ ሂል ዝተደኮነ ሃገርገር ዝብል ልዕሊ ካልኦት ዝበረኸ ሰፊሕ ሰፋሕቲ ርሻናት ዓዲግኩም ብምቾት ክትነብሩ ኾነ ኣውፊርኩም ክትውንኑ ኮንከርድ ኣፓርትመንት ብደሓን ምጹ ይብለኩም ኣሎ። ካብ ጀርመን፣ ዓዲ ጣልያን፣ ቻይናን ብዝተጠልቡ ብሉጽ ማተርያል ዝወቀበ ብዓይነቱን ዓቐኑን ዝተፈላለየ ክፍልታት ማለት ፔንትሃውስ 5700 ስኩዌር ፊት ዝዓቐኑ ምስ ሓሙሽተ ምቹእ መደቀሲ ክፍልታቱ፣ ክልተ ሰፋሕቲ ሳሎን ኣብ ላዕልን ታሕትን፣ ናይ 2700 ስኩዌር ፊት ምስ ሰለስተ መደቀሲ ክፍልታት ተወሳኺ መደቀሲ ሰራሕተኛ፣ ናይ 2050 ስኩዌር ፊት ምስ ሰለስተ መደቀሲ ክፍልታት ምስ ጽፉፍ ኣቕርቦት ኣገልግሎት መሕጸቢ ሰብነትን ሽቓቕን። ሓበሬታ፣ ኣስታት 65 ሚእታዊት ካብ ስርሓት ኮንከርድ ኣፓርትመንት ድሮ ተሸይጡ ስለ ዘሎ ንዝተረፈ ተቐዳደሙ። ዝሓተትኩሞ ርኸቡ ይትስኣኑ። ምጹና፣ ተወከሱና፣ ሕጂ እዩ እዋኑ። ቴሌፎን +256 759 757 601 ካምፓላ፣ +167 893 963 28 ዋትስኣፕ ደውሉልና፣ ተወከሱና። ኮንከርድ ኣፓርትመንት። ካብ ኩሎም ከኣ ንስኻ እኳ ደሓን ዝኾንካ እምበር፣ እንተዚኣቶምሲ ኣይግድን። እዋ፣ መጻወቲ በዓል ሃፍተ ኮይንና ተሪፍና ማለት ድዩ? ከመይ ማለት እዩ? እስከ ኣነጽረለይ። ክልቴኹምሲ ስኢልኩም ኢኹም። ሃይለ ወዲ መሓርያ ኮይንኩም ኢኹም ትስምዑኒ። መን ኢኻ ሃይለ ወዲ መሓርያ? ወዲ ዓድኹም ድዩ? ጽቡቕ ኣለኻ። ሃይለ ሕልኩስ፣ ዕምጹጽ፣ ልሑስ እዩ። ትሰምዓኒ ዶ ኣለኻ? ቀጽል ሃብተ፣ ሰምዓካ ኣለኹ። ሃይለ ኣይወፍር ኣይነፍር። ኣብ ውሻጠ ምሻዲ ሒዙ ዕንክኪ ክብል ዝውዕል። ህበለኒ። ዋላ ጎበዝ ምስ ኣኸለ፣ እዛ ደድሕሪ ድዩ ቀምሽ ሒዞ ዕንክኪ ምባል ኣይገደፋን። ካብ ዕርፊ ዝሕዞ ቀምሻ ድዩ ዝሕዞ እዩ ዝበዝሕ። ህበለኒ። ወየ ሃብተ፣ እኮ ኢለካ ስኢልካ ኣሎ፣ ቀጽል። ምስ ኣኸለ ኣቦኡ ጓል ኣምጺእሉ ይምርዓወልካ። መርዓት ምሉሶት ኢላ ገዛኣ ምስ ከደት ኣይከይድን ኢላ ኣቓቢጻ። ይህ እንታይ ኮይና ደኣ ምኻድ ኣብያ ወደይ? ኣዋህል፣ ቀንዲ ንዓኻ እያ ትምልከተካ እዛ ዕላል። ህንደ በለኒ። ኣንታ ስቕ ኢልካ እንዶ ዕልል። ዋ፣ ህ ክንብለካ ኢና ንውዕል ደሊኻ። ኣብ ሓደ ንእዲ ክልተ ኣንስቲ ይንድቅስ ኢና ኢላ ዕጭ ሓንፊፋ። እንታይ ማለት እዩ ኣብ ሓደ ዓራት ክልተ ኣንስቲ? ኣይፈተወቶ ማለት ድያ? ሰበይቲ ሃይማኖታ እንድዩ። ቀሪባ ዶ ክትብሎ ኢኻ? በሽዑ ኸ በቃ ኣኺሎም ተፋቲሖም? በቃ ከምኣ ኢሉ ኣሪጉ። ብድሕሪኡ ኣብ ዓድና ከምዚኦም ክልተ ኣሕዋትካ እንተ ርኢኻዮም ሃይለ ወዲ መሓሪ ኢልካ ኢኻ ትጽውዖም። ሕጂ ንዓይሲ ሃይለ ኢኻ ዲኻ ትብለኒ ዘለኻ? ኣይፋለይ፣ ሃይለ ደኣ ከመይ ኢልካ ክትኸውን? ግን ቅምጥ ኢልካ ንሃይለ ኮንካ ኢኻ ትስምዓኒ። ረአ በል፣ እስኻ ኢኻ ተድፍረና ኣለኻ። ሕሉፍ ሓሊፉ ኣብ ማእከል ገዛና ረአ ደፍረና ኣሎ። ዋእ፣ እንታይ ዶ ክብል ተሰሚዐ? ንሃይለ ትመስል ኢለ ተተዛረብኩ ጌጋ ድዩ? ጽቡቕ ኣለኻ ሃብተ ሓወይ፣ ጌጋ ኣይገበርካን። ጽቡቕ ኢኻ ኣለኻ። ሕጂ እንታይ ሃይለ ኣሎ ዶ ብህይወት? ኣለወ። ክሳብ ሕጂ ዋላ ኣሪጉ ከሎ ሃይለ እምበር ኣቦ ሃይለ ኢሉ ዝጽውዖ ሰብ የለን። ሓቂ፣ ሓቂ። ኣብዚ ገዛ መዓት ሃይለ እዮም ዘለዉ። ብዙሓት ሃይለ። ኣይ፣ ኣነስ ናይ ብሓቂ ቅምጥ ኢሎም ሃይለ ወዲ መሓርያ ኮይኖም ይስምዑኒ። ኣኖ፣ ንስኻ ጽቡቕ እንዲኻ ኣለኻ፣ ተላገጽ። ኣነ ከመይ ገይረ ካብዚ ገዛ ዝሰጎ ከርእየካ። ኣታ እንታይ ኢኻ ታስኻ? ዋላ ጸወታ ዲኻ ዘይትፈልጥ? እንታይ ኢኻ ታ? እጻወተካ እንደሎ። ኣይ፣ ኣነስ ናይ ብሓቂ ቅምጥ ኢሎም ሃይለ ወዲ መሓርያ ኮይኖም ይስምዑኒ። ዋ፣ ሃብተ፣ ኣለካ ባ? ኣብ ገዛኦም ከ ኢኻ ኣለኻ? ኣይ፣ ኣኽቢ ኢለታ። ኣነ ኸ ብነብሰይ ዝተራእየኒ ነዛርብ ኮይነ። እዋይ ውርደት። ኣብ ማእከል ገዛኻስ ክንድዚ ውርደት ኣሎ? ኣታ ጻወት እንደሎ ታኾንካ ኢኻ ታ? እንታይ ኢኻ ኾንካ? ደሓን ደሓን እንታይ ኢኻ ደሊኻ? ኣነ ሓንቲ ሸኩል ደልየ። ሳሚ፣ ሳሚ፣ ንዓ ዘይፈለጥካዮ ነገር ኣሎ። ሓንቲ ሸው ከይትብል። ሳሚ ውሓጣ፣ ውሓጣ። ኣታ ትምለስ ኣላ። ውሓጣ፣ ኣታ ሳሚ ውሓጣ። ውሓጣ፣ ሳሚ፣ ዘይፈለጥካዮ ነገር ኣሎ። ወይ ሓወይ። ወይ፣ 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 ወይ። ዋዛ ተገርመክ፣ ዋዛ፣ ዋዛ። ወይ፣ ወይ። ወይ፣ ኣታ። ፉኣድ ደንት፣ ሰሓቕና ብርእሰ ተኣማንነት ዝመልአ፣ ጥዕና ስንና ኪኖ ትርኢት ዝበጽሐ፣ ንመልክዕ ገጽና ብርግጽ ዝቕይር ሓኪም ስኒ ፉኣድ ደንት ኣብ ቀረባኹም ከም ዘሎ የበስር። መሳርሒ ጽፉፍን ዘመናውን፣ ሓኻይም ምቕሉላትን ሰብ ሞያን፣ ግዜ ኣብ ምሹእን ሓጺርን፣ ኣገልግሎት ብትሕትናን ብቋንቋኹምን እትረኽቡሉ እዩ ፉኣድ ደንት። ኣድራሻና ሰሚት ሳፋሪ 20 ሜትር መስቀለኛ፣ ጎኒ ወጋገን ባንክ እዩ፣ ወይ ብተሌፎን 0935 0999 99 ደውሉልና። ፉኣድ ሓኪም ስኒ፣ ሰሓቕ ልቢ ብትርኢት ደራቢ። ፉኣድ ደንት። ክቐትላ እየ፣ ክቐትላ እየ፣ ከልቢ ከንክሳየ፣ ዶሮ ከትኩባ እየ፣ በቲ ሃብተ ዝበሃል ፋራ ብኡ ገይረ ከሰባብራ እየ፣ ከርእየኪ እየ። ውይ፣ ንዓባ ዓዲ ሕጊ እኮ እዩ እዚ። ሰብ ቀቲልካ ዳ ከመይ ኢልካ ኢኻ ደቂስካ ትሓድር? ፋጢ፣ ንዓይ ክትሃርመኒ? እሞ ኣብ ካልእ ቦታ ክልል ሃርመኒ፣ ኣብዚ ክትሃርመኒ ንዓይ? ዋ፣ ኣብኡ ቀሪብዋ ከውን ወደይ። ድሓርካ ዘርብ ከ ኢኻ ጌርካ። ጥር ኢልካስ ናብኡ ትምነ? ንበይነይ ድዩ? እቲ ረብሓ እኮ ናይ ክልቴና እዩ ነይሩ። ደሓን፣ እቲ ሕሽዋ ግን ሃብተሎ ክሰባብራ እዩ። ደሓን፣ ደሓን፣ ንዕኡስ ደራሪ ዛርያ ወላ ጌራ ከተደቓቑስ እያ። ንስኻ ጥራይ ኢድካን እግርኻን ኣክብ። ናተይ እሞ ግደፍዮ፣ እንተ ንዓ ግን ግብኣተ መሬት ከእትዋ እየ። ኣዘንጊዓ እኮ እያ ዓቢሳትኒ ከይዳ። ካብ ሕጂ ንዓይ ትፍክረለይ፣ ስኽ ክትዓብሰካ ከላ ደይ ትዓብሳ። ምሳኻ ደይኮነትን ነይራ። ኣንቲ ሸው ደኣ ብቆትሪ ከዋኽብቲ ከም ዝሕዝ እንድያ ጌራትኒ። ያበይ፣ ያበይ፣ በይን ጌረ ክሓዛ። እሞ እንታ መዓረይ ንዓይ ሕጂ እንታይ ግበር ኢኻ ትብለኒ ዘለኻ? ደሓር ከኣ ጓል ክትሃርም፣ ጽቡቕ ኣይኮነን። ትድከር እምበር። ንዓይ ክትዓብሰኒ? ዋ፣ ቁሩብ ከይትሓስብ እንድያ። ክትዓብሰኒ? ከም ዘይወለድኩ ቁሩብ ኣይዝክርን እየ። ንሱስ ደሓን ኣይትርስዖን እያ። ምኽንያቱ ንዓኻ ኣሚና ካባኻ እትወልድ ጓል ስለ ዘየላ ከም ዘይወለድካ ፍሉጥ እዩ። ንዓኻ ኣሚነ ከዝወልድ ወዲ ኣሎ ማለት ድዩ? ትዋ፣ ንዓባ። ሳንድራ እኮ እየ። ከም ቤት ፍርዲ ናይ ክንደይ ኣወዳት ጉዳይ ኣዴ ክሰምዕ ዝውዕል? እንታይ ዝኾነ እዮም እዚኦም? ዝሰረቕክዮ ገንዘብ ምለስልና ከም ዝውዕሉ? ኣነ እሞ ገንዘብ ዘይሰርቕ ዕድመን መልክዐይ። ክርእዩኒ ጥራይ ክንደይ ድዮም ዝኸፍሉ? ዋይ፣ ንዓኺ እንታይ ክርእዩልኪ እዮም? ብሜክኣፕ ዘይነብስኺ መሲልኪ ዘለኺ፣ ኣብዚ ፋስ ገይረ በጣሕ ተዘብለኪ እኮ ደም ኣይመውጽኻን፣ ፍንቅል ኢሉ ምኸደ ሜክኣፕ። ውይ፣ ደሓን ንሱስ ተራ ሜክኣፕ ከይመስለካ። ሓራይ ኣብ ክቡር ገጽ ክቡር ሜክኣፕ እዩ ዝግበር። እንታይ እሞ? ወጮ ተገምጠልካ ወጮ እኳ እዩ። ሜክኣፕ ጌርኪ ገለ ጌርክስ ንዓና ስፈርሓ። ኣዚና ስለ እንዓቐክን ካብ ብቕድሜኽን ብድሕሬኽን ንፈልጠክን ንበዝሕ። ኣላ ንስኹም ቀደም ኢኹም ተገጢምኩም። ካብቲ ትርጉም ዘለዎ እቲ ትርጉም ዘይብሉ ስለ ዘገድሰኩም እምበር። ንሕና ግን ክትፈልጡ እቲ ዘገድሰና ጥራይ ኢና ንርኢ። እስከ ኣብርህያ፣ ከመይ ማለት? እንታይ ማለት ትርጉም ዘለዎ ዘገድሰክን ደኣ? ንኣብነት ንሕና ልዕሊ ኣከዳድናኹም፣ ልዕሊ ቅርጽኹም፣ ልዕሊ መልክዕኹም ገለ መለ ጅባኹም እዩ ዘገድሰና። ትዃናት እንዲኽን። ትዃን እኮ ደም እምበር ናይ ሰብ ናይ እንስሳ ይግድሶን እዩ። ውይ፣ ማራ ግዜ ተቕትለሊ ኣለኻ። ከይድ ዋላ ዘይወዳእካዮ ኣለካ እዩ። መሊእ እምበር ክትፈልጢ ነታ መሓዛኽን ከም ደርሆ ቀሊጠ ቆርበታ ንኸልቢ ክህቦ እየ። ውይ፣ ኣታ እንታይ ስለ ዝገበረትካ ኢኻ ማዕረ ክንድዚ ትፍክረላ ዘለኻ? ኣታ ዓቢሳትኒ እኮ እያ ከይዳ። ክንደይ ዶክተራት፣ ክንደይ ኢንጂነራት፣ ክንደይ ሳይንስታት ከውጻሉ ዝኽእል፣ ዋ፣ ተመኸንኩኸ? መጀመርያ እዞም ትብሎም ዘለኻ እኳ ክንደየናይ ካባኻ ከይወጹ፣ ደሓር ከኣ ከይትመክን ኣይትፍራሕ። እዚ ብዛዕባኻ ዝውረ ዘሎ ይሰማዕካ ዲኻ? እንታይ? ኣይሰማዕኩን። ብዛዕባይ እንታይ ይውረ ኣሎ ዶ? እቲ ሓደ ግዜ ምሳኻ ዝሓደረት ጓል ከም ዝጠነሰት ኣይፈለጥካን ዲኻ? መዓስ? ካብ መን? ማስ ብኸመይ? ካባይ? እንድዒ፣ ኣነ ዶ ጠኒሰ እየ? ካባኻ ድያ ጠኒሳ፣ ካብ ካልእ ድያ ጠኒሳ ግን ኬድካ ሕተታ። ምኽንያቱ ሽዑ መኺንካ ዲኻ ኣይመኸንካን ከተረጋግጽ ትኽእል ኢኻ። ክቐትለክን እየ። ቻው። ክቐትለክን እየ። ቤን ቤን ኢኻ ተኣኻኽቤ ግን ዝወረ። ካብ ኩሉ። ክቐትለክን እየ። ክቐትለክን እየ። ሚዛን ክብሪ ሓወይ ሓፍተይ ተገዲፉ ምድግጋፍ ከማይ ሃፊፉ። ዋይ፣ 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 ገንዘብ። ስምዓኒ፣ እዚ ሰብ እዚ ጠቕሊሉ ካብዛ ገዛ ክወጽእ ኣለዎ። ፈትየ ኣለኹ። ኣታ ሓሳብ እንታይ ኢኻ ኮንካ? ተጸጊሙ ኣሎ፣ ተሸጊሩ ኣሎ። ኣታ ስምዓኒ፣ ተሸገረ ከምዚ ይከውን። ሙሉእ ለይቲ ክሕርንቕ ከይደቀስና ሓዲርና። ሕጂ ኸኣ ርኣይዎ፣ ከምዚኣ ኢልና ደቂስና ንፈልጣ ንሕና? ኣታ ሓቂ ስምዓኒ እንዶ፣ ሕነይ ከይፈደየለይ ካብዛ ገዛ ኣይወጽእን እዩ። ከማን ክቕልቦ እየ። ንጎ ንጎ በርገር፣ ፋዱስ ፋዱስ ካብሬቶ፣ ምሸት ምሸት ፓወር ጽማቕ ክቕልቦ እየ ባዕለይ። ንመን ሕኔኻ ክፈደየልካ ደሊኻ? ነዛ ኣብዚ ዘላ ወያን። እሞ ኣብኡ ደይተደቅስዎ እንድሕር ሕኔኹም ክፈደየልኩም ደሊኹም። ኖ፣ ኖ፣ ሕነይ ከይፈደየስ ኣይወጽእን እየ ካብዚ ገዛ። መዓልታዊ ክሃርመና። ዋንታ ኣነ ፈትየ ኣለኹ ንብላ። ዓለም፣ ዓለም፣ ዓለም ገንዘብ፣ ንድኻ ንዒቓ ምስ ሃብታም ትላዘብ። ወዲ ይኹን ጓል ናብ ገንዘብ ዘብዘብ፣ ሰብኣዩ ሰበይቱ ናብ ገንዘብ ዘብዘብ። ተረሲዑ ለውሃት ፍቕሪ፣ ረብሓ ኮይኑ ሚዛን።